ሎማዓንቲ ዘርእየኩም ግሪን ስክሪን ከመይ ጌርና ኣብ ኣዶበ ፕሪመር ፕሮ ኣምፂና ከም ንጥቀመሉ ክንርኢ ኢና። ግሪን ስክሪን እንታይ ማለት እዩ? መጀመርያ እታ ቪድዮ እሞ ከምፅኣ። ኣብዚ ሕጂ ሓንቲ ኖርማል ግሪን ስክሪን ከምፅእ እየ። ኣብዚ ከእትዋ ክእል እየ። እዚ ከምዚ ጌርና ክነርእዮን ክነንእሶን ንኽእል ኢና ከም ዝተምሃርናዮ። እዚ ከዓ ስሒብና ኣብዚ ክነምፅኦ ንኽእል ኢና። ሕጂ እዚኣ ክትርድኣኩም መታን ብላዕሊ ክገብራ እየ። ከም ትሪእዋ ዘለኹም ሕጂ እስከ ንርኣያ። ትሪእዋ ኣለኹም እታ ስክሪን ዋላ እዚኣ እውን ድሕሪ ዕቢናያ ጽቡቅ ጌራ ክትርድኣና መታን ስኬል ቱ ፍሬም ሳይዝ ኢልና ርእይዋ። እንታይ ጌራተላ? ሸፊናታላ። በዚ ንኣብነት ድሕሪ እዚ ኣጥፊና ርኢናያ ርእይዋ። ኣብ ትሕቲ ኣላ እታ ቪድዮ ኣብ ትሕቲ ኣላ ማለት እዩ። እታ ግሪን ስክሪን ከኣ ኣብ ልዕሊ ኣላ። ሕጂ እንታይ ክንገብር ኢና? እቲ ንዓና ዘገድሰና ጥራይ ነቲ ግሪን ስክሪን ኣጥፊና፣ እቲ ንዓና ዘገድሰና እዚ ሳብስክራይብ ዝብል ዘሎ ከምኡ እውን እዚ ኣይኮን ጥራይ ከም ዝረአ ክንገብሮ ኢና። እዚ ግሪን ስክሪን እዚ ክነጥፍኦ ኢና ማለት እዩ። እዚ ሕጂ እንታይ ይጠቕመና? ዲዛይን ማለት እዩ። ስለዚ ከምዚ ጌርና እቲ ናትና ንሰርሖ ብፍላይ ናይ ዩቲዩብ ወይ ከዓ ካልእ እንድሕር ኮይኑ ኣዝዩ ኣገዳሲ እዩ ማለት እዩ። እዚ ግሪን ስክሪን ካብ ዩቲዩብ ብናፃ ክንረኽቦ ንኽእል ኢና። ዝተፈላለየ ግሪን ስክሪን ኣሎ፣ ኣውሪድና በዚ ጌርና ከነፀባብቖ ንኽእል ኢና ማለት እዩ። ሕጂ እታ ክገብረ እዚኣ ከም ዘላታ ትኾናለይ እቲ ሳይዝ ናታ ማለት እዩ። ብድሕሪኡ እንታይ ዝገብር፣ ነዚኣ ሰሌክት ገይረያ ኣብ ኢፌክት ከይደ። ኢፌክት ናተይ ከም ትሪእዎ ዘለኹም የለን ኣብዚ። ስለምንታይ? ኣብዚ ርእይዎ ሰሌክት ገይረ ኣለኹ። ስለዚ እንታይ ክገብር እየ? ኣብዚ ኢፌክትስ ዝብል ኣብዚ ሰሌክት ክገብር እየ። ወይ ከዓ ዊንዶው ኣቲና እውን ወርክ ስፔስ ኢልና ኦል ፓነልስ ኢልናዮም። እታ ዝተምሃርናያ ማለት እዩ። እቶም ፓነልስ ብምሉኦም ይመፁና ማለት እዩ። ኢፌክት እውን በዛ ክመፀልና ይርእይዎ። ከም ትሪእዎ ዘለኹም እዚ ኩሉ ግዜ እቲ ኢንተርፌስ ሓደ ዓይነት ተገበርናዮ ፅቡቕ እዩ። ድሕሪ እዚ ኣብዚ ኢፌክትስ ፓነል ኣትየ እታ ደልያ ዘለኹ ኢፌክት ዩልትራ ኪ እያ ትበሃል። ኣብዚ ፅሒፈ ሰርች ክገብራ እየ። ኣብዚ ትሪእዎ ዘለኹም መፂለይ ኣሎ ዩልትራ ኪ ትብል። ስለዚ ነዚኣ ኣነ ስሒበ ኣበይ ኮፍ ከብላ እየ? ኣብታ ግሪን ስክሪን ማለት እዩ። ኣብ ላዕለወይቲ እያ ዘላ። ስለዚ ኣብኣ ኮፍ የብላ። ድሕሪ እዚ ኣብዚ ኢፌክት ኮንትሮልስ ዝብል ዘሎ ኣብዚ፣ ኣብዚ ኣቱ ከምዚ እንድሕር መፅዩ ኣብዚ ክሊክ ንገብር። ድሕሪ እቲ ኦፕሽን ከምዚ ኢሉ መፀና ማለት እዩ። ሕጂ እታ ክገብር እየ፣ እታ ዩልትራ ኪ ዘእተኽዋ ኢፌክት ኣብ ታሕቲ ክደልያ እየ። ከም ትሪእዋ ዘለኹም ኣብዚ መፂኣትለይ ኣላ። ስለዚ እንታይ ክጥቀም እየ ኣነ? እዚ ኩሉ ከም ዘለዎ ክኾነለይ እዛ ኪ ከለር ትብል ዘላ ትሪእዋ ዘለኹም እዚኣ፣ ትሪእዋ ዘለኹም እዛ ፒሮ ትመስል ዘላ ሓንቲ ግዜ ክሊክ ክገብራ፣ ሰሌክት ክገብራ። ድሕሪኡ ኣብዚ ግሪን ስክሪን ኣብ ዝኾነ ቦታ ክሊክ ክገብር ከምዚ ገይሩ እቲ ግሪን ስክሪን ይጠፍኣለይ ማለት እዩ። ድሕሪኡ ነዚ ኣብቲ ደስ ዝበለና ቦታ ንገብሮ ማለት እዩ። እዚ ፖዚሽን ኤንድ ስኬል ሞሽን ኢና ንጥቀም፣ ከምቲ ኣብ ቴክስት ዝረኣናዮ ማለት እዩ። ከምዚ ጌርና ኣብቲ ንዓና ደስ ዝበለና ቦታ ንገብሮ። ሳይዝ እውን ክነንእሶን ክነዕብዮን ንኽእል ኢና። ጌርና እቲ ንዓና ደስ ዝበለና ቦታ ንገብሮ ማለት እዩ። እስከ ሕጂ ፕለይ ክንብላ ኢና። ከም ዝረኣኹማ ትኾነልና ማለት እዩ። ከምዚ ጌርና ነቲ ቪድዮና ክነፃብቖ ንኽእል ኢና ማለት እዩ። ሕጂ ክነፃብቖ ጥራይ ዘይኮንና ከዓ ከም ብዙሕ እውን ክንጥቀመሉ ንኽእል ኢና። ሕጂ ንኣብነት ካልእ ከርእየኩም እየ። ሓንቲ ግሪን ስክሪን ከምፅእ እየ። እዚ ግሪን ስክሪን ኣዝዩ እዩ ዝጠቕመና። ስለዚ ክንጥቀመሉ ኣለና። ሕጂ እዛ ቪድዮ ረኣይዋ፣ ሳይዝ ቁሩብ ክሳይ ኮይኑ ኣሎ። ስኬል ቱ ፍሬም ሳይዝ ክብሎ እየ። ሕጂ እዛ ቪድዮ እዚኣ ከም ትሪእዋ ዘለኹም ናይ ሾርት ወይ ከዓ ቲክቶክ ወይ ሪል ናይ ፌስቡክ ድዩ ናይ ኢንስታግራም እያ፣ እቲ ሳይዝ ናታ ማለት እዩ። ሕጂ ንኣብነት ጥራይ ስለ ዝኾነ በዚኣ ጌርና ክንርኢ ኢና። እቲ ስክሪን ናይ ቴሌፎን እንታይ ኮይኑ ኣሎ? ግሪን ኮይኑ ኣሎ ማለት እዩ። ስለዚ እቲ ንሕና ደሊናዮ ዘለና ፎቶጅ፣ ቪድዮ ማለት እዩ፣ ኣብቲ ውሽጢ ቴሌፎን ይረአ ከም ዘሎ ክንገብሮ ኢና። እዚኣ ቁሩብ ከግጅፋ ክትረኣየና መታን። እዚ እውን የዕብይ ከብለ ጽቡቅ ጌራ ክትረኣየና መታን። ኦኬ፣ ሕጂ እንታይ ክገብር እየ? መጀመርያ ኣብዛ ቴሌፎን ከእትዋ ደልየ ዘለኹ ቪድዮ ከምጽኣ እየ። ኦኬ፣ ብድሕሪኡ ከይትነውሓኒ ሕጂ ኣብ ሶርስ ከምጽኣ እየ። ሕጂ ንእሽተይ ቆሪጸ ከምጽኣ እየ። ከም ትሪእዋ ኣለኹም ኣምጺኣ ኣለኹ እዚኣ። ስኬል ቱ ፍሬም ሳይዝ ክብላ እየ። ድሕሪኡ እታ ቪድዮ ከምዚ ትሪእዋ ኣለኹም፣ እዛ ቪድዮ ኣምጺኣ ዘለኹ ንሾርት እያ ማለት እዩ። ንቁመት ንቨርቲካሊ። ስለዚ እንታይ ክገብር እየ? እዛ ቪድዮ እዚኣ ኣብታ ውሽጢ ቴሌፎን ከእትዋ እየ። እታ ግሪን ስክሪን ብላዕሊ ክገብራ ወይ ከዓ ነታ ቪድዮ ብታሕቲ ክገብራ እየ። እታ ግሪን ስክሪን ብላዕሊ ክትከውን ኣለዋ ማለት እዩ። ብድሕሪኡ እታ ናይ ዓንተወይ ሴም ኢፌክት ማለት እዩ። ኡልትራ ኪ ስሒበ ኣብ የእትዋ ኣብታ ግሪን ስክሪን። ብድሕሪኡ ኣብዚ ኢፌክት ኮንትሮል መጽእ። ኣብዚ ኢፌክት ኮንትሮል መጽእ ኣብዛ ትሪእዋ ዘለኹም ኪ ከለር ትብል ኣላ። እዚ ኣብ ትሕቲኡ ማለት እዩ ዘሎ። እዛ ፒሮ ትመስል ዘላ ሓንቲ ግዜ ክሊክ ክገብራ ይሕዛ። ብድሕሪኡ ኣብቲ ግሪን ስክሪን ዘሎ ሓንቲ ግዜ ክሊክ ክገብር። ድሕሪኡ እታ ግሪን ስክሪን እንታይ ኮይና ኣላ? ተቐዲዳ ኣላ ማለት እዩ፣ ጠፊኣ ኣላ። እታ ቴሌፎን ጥራይ ተሪፋ ኣላ። ሕጂ እታ ናተይ ቪድዮ ከም ትሪእዋ ዘለኹም ኣትያ ኣላ፣ ኣብኡ ግን ሳይዝ ናታ ቁሩብ ገሊኡ ንደገ ውፅኡ፣ ገለ ንውሽጢ ኣትዩ ኣሎ። ስለዚ ክነመዓራርዮ ኢና። ክነመዓራርዮ ተኮይንና ዘ ሴም ታይም ኣብዚ ኢፌክት ኮንትሮልስ ኣቲና ኢና ነተዓራርዮ። መጀመርያ እቲ ናቱ ሳይዝ ስኬል ከንእሾ፣ ሶሪ፣ ኣብቲ ናይ ከለር ሰሌክት ገይረ ጸኒሐ። እዚ ከምዚ ጌርና ነተዓራርዮ። ሳይዝ ናቱ ከምዚ ጌርና ኣብዚ ሕጂ ቁሩብ ዘቢላ ኣላ። ቁሩብ ዘቢላ ኣላ እታ ቪድዮ ከም ትሪእዋ ዘለኹም። ስለዚ ሮቴት ክገብራ እየ፣ እዚኣ ኣይረኣኹምን። ሮቴት ክትገብሮ ትኽእል ኢኻ። ከምዚ ጌርና ንየማን ከምዚ ጌርና ነተዓራርዮ፣ ሮቴት ንገብሮ ማለት እዩ። እዛ ሮቴት ኣይረኣኹምን፣ ስለዚ ከምዚ ጌርና ክንጥቀመላ ንኽእል ኢና። እዚ እውን ሳይዝ ዕብይ የብሎ፣ ንላዕሊ ቁሩብ ስሕብ የብላ። ከምዚ ኢላ ትረአ ኣላ ማለት እዩ። ከም ትሪእዋ ዘለኹም ሕጂ ልክዕ ኣብታ ቴሌፎን ኦሪጂናል ይረአ ከም ዘሎ መስል ማለት እዩ።